ክቡራት ተኸታተልቲ ኣለና ሚድያ ቲቪ ምስ ህዝቢ ትግራይ ብዘለና ናይ ቃልሲ ኣጋርነት ንኣገደስቲ ዜናታት ሓይልታት ምክልኻል ትግራይን ብሓፈሻ ከዓ ጉዕዞ ህዝቢ ትግራይን ናይዚ ዞባ እዚ ጉዕዞን ብዝምልከት ካብ ሚድያታት ትግራይ እንረኽቦም ሓቀኛታት ዜናታት ናባኹም ናብ ህዝቢ ኤርትራ ኣብ ዲያስፖራን ናብ ውሽጢ ሃገርናን ከነቕርቦም ምዃንና በዚ ኣጋጣሚ እዚ ንገልጽ። ዓሰርተ ትሽዓተ መስከረም 2014 ኣቆፃፀራ ገዝ ሰላም ክቡራት ተኸታተልቲ ትግራይ ኒውስ ንሎሚ ዝበልናዮም ዜናታት ሒዝናልኩም ኣለና። ምሳና ክትፀንሑ ብክብሪ ንዕድም። ዶክተር ደብረፅዮን ንእዋናዊ ኩነታት ኣመልኪቶም ኣብ ዝሃብዎ መብርህ ካብ ቢሮ ርክብ ህዝብን መንግስትን ትግራይ ዝተዋሃበ ሓበሬታ ውዕሎ ኢድ መንሲ ዳግማዊ ኮረቻ ስልጣን ኣብይ ኣሕመድ ሓላፊ ሰብኣዊ ረድኤት ሕቡራት መንግስታት ናብ ትግራይ እርዳእታ ዘብፅሓ መኻይን ክሓልፋ ፀዊዖም ራሕቂ ዘመን ዘይገደቦ ጠርዚ ፅንፈኝነት ካብ ጆሴፍ ጎብል ክሳብ ዳንኤል ክብረት ዝብሎን ካልእ ኣለውና ሓቢርኩም ናፅንሑ። ኣብይ ኣሕመድ ዓሊ ንኢትዮጵያውያን ዳግም ዘደናገረሉ ዓመት መፈለሚ ኢሉ ኣብ ልዕሊ ትግራይ ዝገበሮ መጥቃዕቲ ኣብ በዓለ ሽመቱ ኣፍኩም ክሳብ ትኸድኑ ክትግረሙ ኢኹም ክበል ንሰራዊቱ ፀዊዑ ነይሩ። ንሓይልታት ኣምሓራን ዓፋርን ከምኡውን ነቲ ሃዳኒ ብጫ ጀሪካን ብወገን ዓፋር ኣሰሊፉ ንትግራይ ክወርር ኣብ ዝሃቀነሉ ሰዓት ሰራዊት ትግራይ ብሓያል ውቅዒት ነዚ ምኩ ሓይሊ በታቲንዎ ኣሎ። እቲ ተሃንዲዱ ዝመፀ ፀላይ ምርኹን ድህልን ብምዃን ኣብ ክልተ መዓልቲ ሞራሉ ከም ዝተሰብረ ተገሊጹ ኣሎ። እዚ ዝኾነ ሰራዊት ትግራይ ብጀጋኑ ጀነራላቱ ንሓያል ማዕበላዊ መጥቃዕቲ ኣብ ምድላው ኣብ ዘለሉ እዋን እዩ። ጀነራላት ትግራይ ሕዚ ዝገብርዎ ብዘለዉ ምድላው ፀላኢ ገና ካብ ብሕዚኡ ተዳሂሉ ናይ ዓቕሊ ፅበት ፋሕጠርጠር ይብል ኣሎ። ጀነራላት ትግራይ ስቕቶኦም እውን ንፀላኢ ክንደየናይ ከም ዘርዕዶ ዘመላኽት ኮይኑ ኣሎ። ሓድነት ህዝቢ ትግራይ ንምዝራግ ዝግበሩ ፈተናታት ኣይሰምሮን ክብል ቢሮ ርክብ ህዝብን መንግስትን ትግራይ ገሊጹ። ጸላእቲ ህዝቢ ትግራይ ኣብዚ ሕዚ ኣዕርዮም ዝረባሉ ዘለዉ ፕሮፓጋንዳ ህዝቢ ትግራይ ንምጥፋእ ክምቹ ምእንቲ ውሕስና ዓወትና ዝኾነ ሓድነትና ንምዝራግ ዝዓለመ ከም ዝኾነን ቀትርን ለይትን ኢሎም ይረባረቡ ከም ዘለውን ፕረዚደንት ትግራይ ዶክተር ደብረፅዮን ገብረ ሚካኤል ገሊፆም። ዶክተር ደብረፅዮን ንእዋናዊ ኩነታት ኣመልኪቶም ኣብ ዝሃብዎ መብርህ ከም ዝበልዎ ጸላእቲ ህዝቢ ትግራይ ካብ ትግራይ ምስ ወፁ ንሕና ኣብ ዓፋርን ኣምሓራን ምስኣተና ቀጻሊ ግስጋሴና ይርእይዎ ስለ ዘለዉ ኣብ ውሽጦም እንተዘይዘሪግናዮም ክንመልሶም ስለ ዘይንኽእል ንቐደም ብትንትን ክነብሎም ኣለና ኢሎም ኣካል ናይቲ ዘርኢ ምጽናት ኮይንዎምን እምበር ሱቕ ኢሎም ዛዕባ ንኣፈላላይን ኣብ ትግራይ ንምፍጣር ከም ዘይኮነ ክፍለጥ ኣለዎ ኢሎም እቶም ጸላእቲ እንተተኮሱ ከም ዘይኮነሎም ይርእይዎ ኣለዉ። እንተቐርቀሩና እውን ክንሞት ከም ዘይንኽእል ይርኢና ኣለዉ። ንኹሉ መልስን መፍትሕን ኣለዎ እዩ። እንታይ ዳ ጸላእትና ንዝረጎም ኢሎም ይዕግሩ ከም ዘለዉ ዝሓበሩ ዶክተር ደብረፅዮም ቀደም ይፍትኑ ነይሮም፣ ሕዚ እውን ይፍትኑ ከም ዘለዉ፣ ብሓፈሻ ድማ ኩሉ ዝግበር ዘበለ ይገብሩ ከም ዘለዉ ገሊፆም ኤርትራውያን እውን ከማና ዝዛረቡ ስለ ዝኾኑ ንዓና መሲሎም ኣብ ውሽጥና ኣፈላላይ ንምፍጣር መደብ ተባሂቦም ምስትም ክሕትን ብልፅግናን ተኣሳሲሮም ሓበራዊ መደብ ፕሮፓጋንዳ ኣውፂኦም ንበትኖም ዝከኣል ኩሉ ንግበር ኢሎም ብዙሕ ነገር ይሰርሑ ኣለዉ ዝበሉ ፕረዚደንት ትግራይ ዶክተር ደብረፅዮን፣ እዚ ድማ ብኣጋጣሚ ዘይኮነስ ኮነ ኢሎም ኣፈላላይ ክፍጠር ህዝቢ ትግራይ ነንባዕሉ ክናኸስ፣ በቢከባቢ ብሃይማኖት ብዝተፈላለዩ ዛዕባታት ክናኸስ፣ መንግስቲ ትግራይ እውን ከምኡ ይኣስር ኣሎ፣ ከምዚ ይገብር ኣሎ፣ ኣፈላላይ ይፈጥር ኣሎ ኢልካ ተቐባልነት ከይረክብ ኮታስ ብኩሉ መንገዲ ንፋስ ዝኣትወሉን ዝበታተነሉን ንፍጠር ኢሎም ይረባረቡ ከም ዘለዉ ኣብሪሆም። ይኹን እምበር እቲ ጸላእቲ ዝገብርዎ ዘለዉ ፈተናታት ይኸውን ዶ እንተኢልካ ከምዘይኸውን ፍሉጥ እዩ። ግና ጸላእትና ብኩሉ መዳይ ይፍትኑ ስለ ዘለዉ ዋላ ከምኡ ዝገበሩ ምዃኖም እንተፈለጥና ግቡእ ጸቕጢ ጌርና ከም ወትርና ምኸተና ክነሐይለን እቲ ንገብሮ ዘለና ርብርብ እውን ኣበርቲዕና ክንቅጽለሉን ኣለና። ጸላእትና ክሳብ ዘይደምሰስናዮም ናይ ፕሮፓጋንዳ፣ ናይ ጸርፊ፣ ናይ ጸለመ ጥራሕ ዘይኮነ ህልውናና እውን ከጥፍኡ ንድሕሪት ዘይብሉ ምዃኖም ፈሊጥና መኸተና ክነብርኽ ይግባእ ኢሎም ቢሮ ርክብ ህዝብን መንግስትን ትግራይ 19 መስከረም 2014 ኣቆፃፅራ ግእዝ መቐለ።
ሓላፊ ሰብኣዊ ረድኤት ሕቡራት መንግስታት ናብ ትግራይ እርዳእታ ዘብፅሓ መካይን ክሓልፋ ፀዊዑ። ኣብ ውድብ ሕቡራት መንግስታት ሓላፊ ሰብኣዊ ሓገዛ ዝኾነ ማርቲን ግሪፍትስ ትማሊ ሰሉስ ምስ ሮይተርስ ኣብ ዝነበሮ ፀንሒት እተን ንሰለስተ ኣዋርሒ ከይሓልፋ ዝተኸልከላ እርዳእታ ዝፀዓና መካየን ንክሓልፋ ፀዊዑ። እቲ ሓላፊ ብምክንያት ክልክላ ረድኤት ፀዓና መካየን ክሳብ ሕዚ ካብቲ ዝድለ መጠን ረድኤት 100,000 ጥራሕ ከም ዝበፅሐ ሓቢሩ ኣሎ። ቅድማ ኣዋርሒ ህዝቢ ትግራይ ህፁፅ ሓገዝ ረድኤት እንተዘይበፅሕሉ ናብ ከቢድ ጥሜት ክቃልዐ ብምዋል ኣጠንቂቑ ዝነበረ ማርቲን ግሪፍትስ ኣብ ትግራይ ኣጓኒፉ ዘሎ ጥሜት ሰብ ስራሕ ምዃኑ ሰብኣዊ ረድኤት ናብ ትግራይ ክኣቱ ምግባር እቲ ብሕታዊ መፍትሒ ምዃኑ ኣብሪህ ኣሎ። ፀብፃብ ውድብ ሕቡራት መንግስታት ነቶም ርዳእታ ሒዞም ዝኸዱ ገናሕቲ ክሳብ ሕዚ ክልተ ግዜ ከም ዝተተኮሰሎምን ዝተወሰኑ ተጋሩ ገናሕቲ ድማ ኣብ ዓፋር ክእሰሩ ከም ዝተገብረን ይግለጽ። ዓለም ለኻዊ ትካል ኦቻ ብወገኑ እተን ናብ ትግራይ ዝኸዳ መካይን ዘይምምለሳሉ ምክንያት ሕፅረት ነዳዲ፣ ሕፅረት ጥረ ገንዘብን ግናሕቲ ንድሕንነቶም ስለ ዝሰግኡን ከም ዝኾነ ምግላፁ ዝዝከር እዩ። ራሕቂ ዘመን ዘይገደቦ ጠርዚ ፅንፈኝነት ካብ ጆሴፍ ጎብል ክሳብ ዳንኤል ክብረት ኣዶሎፍ ሂትለር ኣብ 1982 ኣቆፃፅራ ኢሮጳ ናብ ስልጣን ቅድሚ መምፅኡ ከምቲ ኣብይ ኣሕመድ መደመር ኣብ ዝብል መፅሓፉ ኩምራ ፅልኢ ዝተቆለለ መፅሓፍ ህፅልኡን ሓሶቱን ናብ ኣንበብቲ ዘብቅዐ ኣዶሎፍ ሂትለር ድማ ናተይ ቃልሲ ሜይን ካምፍ ብምባል ኣብ ዝሰየሞ መፅሓፉ ኣብ ጀርመን ናይ ዝተፈጥሩ ኩሎም ፀገማት ሰብ ዋናን ተሓተትን ኣይሁዳውያን ምዃኖም ይቕምጥ። ልክዕ ህወሓትን ህዝቢ ትግራይን ኣብ ኢትዮጵያ ንዝተፈጥሩ ፀገማት ተሓተቲ ተገይሮም ከም ዝተቐመጡ ማለት እዩ። ካልእ ተሪፉ ኣብ ቀዳማይ ኩናት ዓለም ጀርመን ክትሰዓር ዝኽኣለት ብወታደራዊ ብቕዓት ኣሜሪካ፣ እንግሊዝን ፈረንሳይን ተበሊፃ ምዃና ብምኽዓድ ኣይሁዳውያን ብዝገበርዎ ሸፈጥ ምዃኑ የትንትን። እዚ እውን ደርጊ ብወታደራውን ፖለቲካውን ልዕልነት ተጋርሙ ድምሳሶ ክሒዱ ብናይ ባዕሉ ውሽጣዊ ድኽመት ከም ዝወደቐ ብምምሳል ኣብይ ኣሕመድ ምስ ዝገለጾ ኣፈላላይ ዘይብሉ ኮይኑ ኣብ ፖለቲካ ጀርመን ሽም ኣይሁዳውያን ባፀየፍቲ ቓላት እናዋረደ ሊበራል ስርዓት ጀርመን ካብ ዝፈቕደሉ መሰል ንላዕሊ ብኢደወነኑ ዓመፅ ክለዓዕል ጀመረ። ሂትለር ከም ኣብይ ኣሕመድ ምስ ኣብ ደንበ ጽልኢ ፖለቲካ እምበር ናይ ባዕሉ ዝብሎ ፖለቲካዊ ፍልስፍና ኣይነበሮን። እቲ ዝዓበየ ጸገም ሂትለር ዓሌታውነት ኮይኑ ናቱ መርኣያ ድማ ኣይሁዳውያን ነበሩ። ምእንተዚ እውን ነቲ ዝነበሮ ዘርኢ መሰረት ዝገበረ ዓይኑ ዝዓወረ ጽላኣት ህዝባዊ መልክዕ ንምልባስ ነቲ ናቱ ኣተሓሳስባ ዝድግፉ ጽንፈኛታት ፖለቲካዊ ሰበ ስልጣን ኣቐመጠ። ካብቶም ብጽላኣት ኣይሁዳውያን ዝዓወሩን ዋና ናይ ሂትለር ኣመኻሪ ዝነበረን ጆሴፍ ጎብል ይበሃል። ኣብዚ ኩሉ ተመሳሳልነት እቲ ናይ ሽዑ ሂትለር ኣመኻሪ ሎሚ ናይ ኣብይ ኣሕመድ ኣመኻሪ ኮይኑ መርዚ ዝዘራ ምስ ዘሎ ዳንኤል ክብረት ብቐጥታ ይመሳሰል። ሂትለር ብኣመኻርነት እኒ ጎብል እናተመርሐ ኣይሁዳውያን ካብ ፖለቲካውን ቁጠባውን ተሳትፎ ዘግልል ሕግታት ክሳብ ምርቃቕ በፂሑ። በዚ ፅንፈኝነት ዝወለዶ ሕግታቱ እናተመርሐ ኣብ መጀመርያ እዋናት ስልጣኑ ናይ ብዙሓት ኣይሁዳውያን ትካላት ክሳብ ምዕናውን ምስራዝን ሓሊፉ ንብረቶን ክዓንን ክውረን ተገብረ። በቲ ፋሉል ኣካይድኡ ብምኽንያት ዝወልዑ ኩናት ካብ ብዙሓት ኣንፈታት ብዙሓት ኩናታት ከም ሓዊ እንትልብልብዎ ኣብ ልዕሊ ኣይሁዳውያን ንቕረ ዘይብል ዘራዊ ጨፍጫፍ ኣካይዱ ማእለያ ዘይብሉ ህዝብን ንብረትን ጠፊኡን ዓንዩን። ኣይሁዳውያን ከም ፍርቂ ሰብ እውን ዘይቆፅሮም ሂትለር ብብዝኸድዎ ካሃድኖም ፋሕብትን ከብሎምን ጀመረ። ብዙሓት ጀርመናውያን ኮይኖም ዝነብርሉ ዝነበሩ ሃገሮም ገዲፎም ክወፁ ተገደዱ። ሂትለር ዝጀመሮ ኩናት ማዕልቦ ተሳኖ፣ ስቓይ ኣይሁዳውያን እውን ቀጸለ። ኣብይ ኣሕመድ ኣብ ከባቢ ኣዋሽ ኣርባ ይፍፅሞ ከም ዘሎ ግፍዒ ማለት እዩ። ብዙሓት ካምፕታት እናዳለወ ማእለያ ዘይብሎም ኣይሁዳውያን ብምኽንያት ዘሮም ጥራሕ ክኽዝኖም ጀመረ። እዚ ከቢድ ግፍዒ ግን ናይ ኣይሁዳውያን ናይ መጀመርያ እምበር ናይ መወዳእታ ኣይነበረን። ሂትለር ኣብ ጅምላ ኣብያተ ማእሰርቲ ንዝኣሰሮም ኣይሁዳውያን ወታደራት ኣሰሊፎም በዓልቶም መቓብሮም ክፍሕሩ ብምግዳድ ክርሽኖም ጀመረ። ብጥይት እንትርሸኑ ዘሊሎም ጸርፉ ናብቲ ዝፈሓርዎ መቓብር ኮነ ናብቲ ጉድጓድ እንትወድቁ ናይ መወዳእታ መቓብሮም እዩ። ሂትለር በዚ ከይተሓፀረ ኣብ ልዕሊ ኣይሁዳውያን ዘለዎ ጫፍ ሰማይ ዝነኸ ጽልኢ ናብ ስነ ልቦና ዕብዳን ስለ ዘሰጋገሮ ብጥይት ምርሻን ምዕጋባዊዎ መርዚ ብዙሓት ኣይሁዳውያን ብሓደ ግዜ ንምህላቕ ክሕግዞ ከም ዝኽእል ኣመነ። ምእንተዚ ድማ መርዛም ጋዝ ዝተመልኡ ኣብያተ ማእሰርቲ ብምህናፅ ኣይሁዳውያን ብዘይ ኣፈላላይ ዕድመን ፆታን ናብቶም ኣብያተ ማእሰርቲ ብምድጓን ብድቅሶም ከፅንቶም ጀመረ።
መብዛሕትኦም ከምዚ ስማዕምዕሉ ሂትለር 6 ሚልዮን ዝግምቱ ኣይሁዳውያን ካብ ገጽ ምድሪ ኣጥፍዩ ኣብ ኢትዮጵያ ድሕሪ ምጻእት ኣብይ ኣሕመድ ክንደይ ህዝቢ ከም ዝሃለቐ ኣይፍለጥን ብኣማይት ኣሽሓት ዝኣኽሉ ተጋሩ ብምኽንያት ትግራዋይነቶም ጥራሕ በቲ ዳግማዊ ሂትለር ዝኾነ ፋሽስት ኣብይ ኣሕመድ ዝመርሖ ጽንፈኛ ጽላኣት ዝማእኸሉ ፖለቲካ ተኣሲሮም ተዳጒኖም ተረሽኖም ተዋሪዶም ተወሪሮም ተሓሪዶም ተቓጺሎም ተሰዲዶም ተዓሚፀን ግዳያት ዘይሓው በሰላ ኮይነን እየን ኣብዚ ኣርመንያዊ ዘርኢ ምጥፋእ ኣይሁዳውያን ቀንዲ ተዋሳኣይ ዝነበረ ጆሴፍ ጎበል ኣብቲ ናይ ሎሚ ጉዳይ ኢትዮጵያ ብዳንኤል ክብረት ዳግማይ ተፈጢሩ ተግባራቱ ብዘይምሽርራፍ ይፍጸም ኣሎ ጎብል ብውሽጣ ውሽጢ ሂትለር ከመይ ጽንፈኛ ክኸውን ከም ዘለዎ የመኽሮ እቲ ዝኽእሎ ጽንፈኛ ብሄር ተኮር ፖለቲካ ብዙሓት ንኽቕበልዎ ይሰርሕ ኣብ ቅሉዕ ኣደባባይ ጽንፈኛን ጸያፍን ቃላት ብምጥቃም ኣብ ልዕሊ ሓደ ብሄር መርዛም ጽላኣት እናሰባኸ እቲ ርእየተ ዓለም ዘይብሉ ውዱቕ ፖለቲካ ተቐባልነት ክህልዎ ለይትን ቀትርን ይሰርሕ ኣብይን ሂትለርን ዳንኤል ክብረትን ጆሴፍ ጎብልን ኢትዮጵያን ጀርመንን ተጋሩን ኣይሁዳውያንን እዞም ኣብ ክልተ ዝተረሓሓቑ እዋናት ዘጋጥሙ ፍጻመታት ብትኩረት እንተተዓዚብናዮም ብዘይምነን ጥርጥር ታሪክ ፋሽስትነት ተደጊሞሉ ነገር ንፈጣሪኡ እሾኽ ንጻሕሪኡ ከም ዝበሃል ሂትለር ይኹን ጆሴፍ ጎብል ካብ ፍርዲ ክሳብ ዘየምለጡ ኣብይን ዳንኤል ክብረትን ምስ ኮራኸሮም ካብ ፍርዲ ዘየምለጡን ዘይተርፍን ፍርዲ ኣለዎም Thank you.